ሰላም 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 ክቡራት ተኸታተልቲ ሓበን ቤትና ኤርትራ፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ፣ ንስኹም ሰላም ክትህልዉ ብዓቢ ተስፋ እየ። ኦኬ፣ ሎማዓንቲ ሓንቲ ሓዳሽ ቪድዮ ኣዳልየ ኣለኹ ማለት እዩ። እንታይ እያ ንሳ፣ ብዛዕባ ፍላሽ ክትከውን ማለት እዩ። ከመይ ጌርና ነሰጋግር ቪድዮ ይኹን ስእልታት ገለ ማለ ማለት እዩ። ካብ ላፕቶፕና ናብ ፍላሽ ማለት እዩ። ሕጂ እንታይ ኣብ ዝሓለፈ ግዜ ገለ ይፈታትን ነይረ ናይ ፍላሽ ገለስ ከስግር እንዳለኹስ ኣብዩኒ ካብ ላፕቶፐይ ናብ ፍላሽ ማለት እዩ። እሞ ኸዓ እቲ ፍላሸይ በቃ ብዙሕ ጂጋባይት ከለዎ ማለት እዩ። ኣኺሉስ ዝተርፍ ዓቕሚ ከለዎ ግን እቲ ቪድዮ ከስግሮ እንተለኹ እንታይ ይብለኒ? ስፔስ የብልካን ይብለኒ ማለት እዩ። እቲ ቦታ የብልካን ይብለኒ ነይሩ ማለት እዩ። ሕጂ ኣብ ጉግል ገለ ኣብ ደልየሉ ነበርኩ እንታይ ረኺበ ሽዑ? ኣብዛ ፍላሽ ዝቕየር ነገር ኣሎ። ንሱ ከይገበርካ ወላ ሓንቲ ፍላሽ ንሳ ኣብታ ፍላሽ ኣቲኻ ግን ኣብቲ ሲስተም ኣብኡ ኣቲኻ ትለዋውጦ ኣሎ። ንሱ ከይለዋወጥካ ወላ ሓንቲ ወላ እኹል ፈረቓን ይሃልኻ እቲ ቪድዮ ክሓልፈልካ ኣይክእልን። ሕጂ ኣነ ድማ እዚኣ ብዙሓት እውን ከምዚ ክትብሉ ስለ ትኽእሉ ክፈልጥዎ ስለ ዘለኹ እየ ማለት እዩ። ንዓኹም ከርእየኩም ደልየ ማለት እዩ። ሕጂ እዛ ፍላሽ ክትእትዋ እያ። ኣብዚ ክትመፀና እያ፣ ኣብዚ ናይ ፀጋምና ማለት እዩ። ኣብዚ ክትመፀና እያ ሕጂ፣ ኣይዋ። ሪኹማ? ኦኬ፣ ኣብዚ መፅያ ህለት። ኣብዚ መፅያ ህለት፣ ኣብዚ ፀጋም ማለት እዩ። USB ስታሽን ትብል ዘላ ማለት እዩ። ኦኬ፣ ሕጂ እንታይ እያ ትብለኒ ነይራ? እቲ ቪድዮ እንዳስገርኩ እንታይ ትብለኒ ነይራ? ኖ ስፔስ ትብለኒ ነይራ። ወላ ሓንቲ የብልካን። ዓቐኑ ብታሕቲ ዓቐኑ ናይዚ ኣይኣኽሎን እዩ። ዓቢ ዓቐን እዩ ዘለዎ እቲ ቪድዮ ካብዚ ናይ ፍላሽካ ገለ ትብለኒ። ኦኬ ኢለ ሽዑ ኣቢለ ገለ ደላልየ ገለ ሽዑ እንታይ ከም ትገብሮ ነቲ ፍላሽ ማለት እዩ ፈሊጠ ማለት እዩ። ሕጂ እውን ንዓኹም ንሳ ከርእየኩም እዩ ማለት እዩ። ንስኹም ድማ ብኣ ትመሃሩላ ማለት እዩ። እንታይ ኢና ንገብር? መጀመርያ ኣብዚኣ እታ ፋይል፣ እታ መመልከቲት ኣብታ USB ንገብራ ማለት እዩ። እታ ፍላሽ ኣብዚኣ ትሪእዋ ኣለኹም፣ ኣብኣ ንገብራ። እንታይ ንገብር ሽዑ? ብክልተ ኢድና በቲ እንታይ ይበሃል እቲ ንሃርማ ነቲ ክሳይ ከምዚ ጌርና ንሃርሞ ብክልተ ኢድና ማለት እዩ። ሓንቲ ግዜ ዘይኮና ንጥውቕ፣ ኣብ ሓንቲ ግዜ ክልተ ንሃርም ኣብቲ ንጥውቕ ማለት እዩ ላፕቶፕ። ኦኬ፣ ኣብኡ ምስ ጠወቕና እዚ ክመፀና እዩ ኩሉ። እዚ ክመፀና እዩ። እዚ ኣሎ ኩሉ ከም ድላይካ ኣብዚ ዘለካ ኣሎ፣ ወላ ከም መደምሰስ ኣሎ፣ ገለ መለ ኩሉ። ሕጂ ንሕና ደሊና ዘለና ግን ካልእ እዩ። ራይ ኣብኣ ትሃርሙ ጌርና ምስ እንታይ ኢና ደሊና ዘለና? ኣብዚኣ ኢና ንኣቱ። ፎርማተርን ኢና ንብል። እዛ ፎርማተርን ገለ ትብል ዘላ፣ እዚኣ ፎርማተርን ትብል ዘላ ኣብኣ ኢና ንሃርም። ኣብኣ ኣቲና ኢና ክንልውጦ ማለት እዩ እቲ ዝልወጥ ዘሎ። ኦኬ፣ ሕጂ ኣብኣ ንሃርም። እዚ ክመፀልና እዩ። እዚ ኩሉ ካፓሲታይት ንህለ፣ ኣብዚ ብስታንድ ሲስተም ኣብ ንህለ ኩሉ ክሉስ ክሮተ ገለ ኩሉ እዚ ንህለ። እዛ ተድልየና ንዓና ግን ዓይነት እያ። እዚኣ እያ። ብስታንድስ ሲስተም፣ ብስታንድስ ሲስተም እዚኣ እያ። ኣብዚ ኢና እቲ ዝልወጥ ክንልውጦ ማለት እዩ። ኦኬ፣ እንታይ ኢና ንገብራ ነዚኣ? ኣብዚኣ ንሃርማ ማለት እዩ። ኣብዚኣ ንሃርማ። ኣብ ምስ ሃርማ ክልተ ምርጫታት ኣለካ። እዚ ስታንዳርድ፣ እቲ ኖርማል እንታይ ይበሃል ማለት እዩ። ናበይ ኢና ንልውጦ? እንድሕር ኣብ ቪድዮ ዘለናዮ ቪድዮ ናይ 4 ሰዓት፣ 5 ሰዓት፣ ካብኡ ንላዕሊ እውን ከከም እቲ ጂጋባይት ዘለዎ እንዲ፣ ግን ክነሕልፍ ተደኣ ኮይና ስታ ክንገብር ክንክእል ኣለና። ኦኬ፣ ናብዚኣ ክንልውጦ ክንክእል ኣለና። NTFS ትብል ዘላ፣ NTFS ትብል ዘላ ኣብኣ ኢና ክንልውጣ ክንክእል ኣለና መጀመርያ። ንሱ ናብኡ ተለዊጥካዮ ጥራይ ኢኻ፣ እቲ ዓቐን ንሱ ኩሉ ክሕዞ ዝኽእል እቲ ፍላሽ ማለት እዩ። ኦኬ፣ ዝኾነ ነገር ብዘይካ እዚኣ ምስ ጸኒሓ እዛ ናተይ፣ ኣብ ናትኩም ካልእ ክትጸንሕ ትኽእል እያ። ኣርባዕተ ሓሙሽተ ዝተፈላለየ ክጸንሓኩም ይኽእል እዩ። እዚኣ ግን ኣላ። እዚኣ እንተ ሃልያ ግርም፣ እንተዘየልያ ግን ኣብኣ ሃሪምኩም ኣብዚ ምርጫ ክህበኩም እዩ። እዚ ብዙሕ ምርጫ ኣብዛ NTFS ትብል ዘላ ትሃርሙ ማለት እዩ። እዚኣ ንሃርማ ማለት እዩ። ተለዊጣ እዚኣ። ኦኬ፣ ሕጂ ወይ ንኸይድ ኣብዛ ስታርተን ትብል ዘላ ማለት ንኸይድ፣ ኣብኣ ንከይድ ኣለና። ኣብኡ ጌርና ኤክስ ኣይንበሎ፣ ምክንያቱ ክንብሎ ክንክእል ኣለና። ኣይልወጥን እንድሕር ንሱ ጥራይ ጌርና ስቕ ኢልና ማለት እዩ። እዚኣ ኣብዚኣ ስታርተን ንብሎ ማለት እዩ። ኣብዚ ሕጂ እንታይ ክመፀና እዩ? ናይ ግድን መጠንቀቕታ ክመፀና እዩ ማለት እዩ። እንታይ ዝብለና? ቫርሽኹዊንግ ይብለና ኣሎ፣ መጠንቀቕታ። Als u deze schijf formateert, zullen Alle gegevens op de schijf verloren gaan. Klik op oké als u de schijf wilt formatteren of op annuleren als u het formatteren wilt afbreken. እንታይ ብለና ኣሎ? ምናልባት ዝኾነ ንህልወኩም ይኽእል ኣብቲ ፍላሽ ሓድሽ ተዘይኮይኑ ማለት እዩ። እዚ ሕጂ ዝኾነ ቪድዮ ህልወኩም ከሎ ስእሊ ዝኾነ gegevens ክህልወኩም ወይ ከዓ ዳታ። ሕጂ እንታይ እዩ? ኦኬ እንድሕር ኢልኩሞ ዝኾነ ክጠፍኣኩም ይኽእል እዩ ማለት እዩ። እቲ ተኽእሎታት ኣሎ፣ ኣይጠፍእን እዩ፣ ግን እቲ ተኽእሎታት ኣሎ። ኦኬ፣ ሕጂ ምናልባት እንታይ ይበሃል ንመጠንቀቕታ እዩ እዚ ማለት እዩ እምበር ርግፀኛ ዲኻ ንክትከይድ ገለ እዩ ዝብለና ዘሎ እዚ ማለት እዩ። ወላ ሓንቲ ኣነ እዚኣ ናተይ ሓዳሽ እያ። ናቱም ግን ወላ ቤክ ኣፕ ጥራይ ገርኩሞ ዝሓሸ ኣብ ካልእ እውን ተስገርኩሞ እቲ ካልእ ኣብቲ ውሽጢ ፍላሽ ዘሎ ተመራፂ ይኸውን ማለት እዩ። ንመጠንቀቕታ እዩ እምበር ካልእ ኣብኡ ወላ ሓንቲ ኣይከውንን እዩ ማለት እዩ። ኦኬ፣ እዚ ሕጂ ኦኬ ክብሎ እየ ኣነ። ሕጂ ክፅበያ ክእል ኣለኒ። ባዕላ ክትበኒ ኣለዋ መጀመርያ። ወላ ሓንቲ ከይትገብሩ። ኦኬ፣ ትሪእዎ ኣለኹም ኣብዚ ከይተረፈ ርእይዎ። ምሉእ ኮይኑ ኣሎ ማለት እዩ። ትሪእዎ ብላው እዚ እንታይ ይበሃል ዘሎ ክሩም ዘሎ፣ ሶሪ። እዚ ትሪእዎ ኣለኹም ኮይኑ ኣሎ ማለት እዩ። ኣብዚ ከዓ het formatteren is voltooid። እቲ ምልዋጥ እቲ ምስግጋር ተቢሉ ተወዲኡ ኣሎ ማለት እዩ። ተዓሚሙ ኣሎ ማለት እዩ። ኦኬ፣ ኦኬ ንብሎ ሕጂ ማለት እዩ። ኦኬ ኢልና እንታይ ኮይኑ ኣሎ ሕጂ? ተለዊጡ ኣሎ። ኣብ ትሪእዎ ኣለኹም ተለዊጡ ኣሎ። ኣብዚ ሕጂ ኤክስ ንብሎ። እዘን ቪድዮታት እዚአን ሕጂ ከስግረን ደልየ ኣለኹ ንበል። እዘን ቪድዮታት እዚአን ከስግረን፣ እዚ ሓያል ግዜ ዝገበረ ዝመላእኽዎ እዩ። ኣብ ላፕቶፐይ ዝፀንሐ እዩ ቪድዮ ዝተምሃርናዮ እዩ ዝኩሉ። ሕጂ እንታይ ክገብር እየ? ወላ ሓንቲ በብሓደ እውን ከስግሮ ክእል እየ። ወላ እውን ተደለየ እውን ንኩሉ ከምዚ ገይረ ኣብኡ ከለኹ ጠሚረ ንኩሉ ከምዚ ገይረ ከስግሮ እየ ናብኡ ማለት እዩ። ረእይዎ። ነዚአን ንኩለን ጠሚረ ማለት እዩ። እንታይ ገብረን ነዚአን ትኽ ኣቢለ ወሲደ ኣብዚ ጣዕ የብለን ማለት እዩ። ኣብዚ ይህባ። ኣብዚ ትሪእዎ ኣለኹም ሕጂ ኣብዚ ባዕሉ ይመልእ ኣሎ ማለት እዩ። ድሮ መሊኡ ማለት እዩ። ድሮ መሊኡ ናተይ ሕጂ እንታይ እያ? ናይ 128 ጂጋባይት ስለ ዝኾነት ሕጂ ኖ ኣብኡ ኩሉ ሒዝዎ ማለት እዩ። ካልእ ዝሕዝ ስለ ዝኾነ ማለት እዩ። ናይ 20 ሰዓት ኣቢሉ እውን ክሕዝ ይኽእል እዩ። 28 ጂጋባይት ዓብዪ እዩ፣ ገፊሕ እዩ፣ እንታይ ይበሃል እዩ። ኦኬ፣ ስለዚ ከምኡ ስለ ዝኾነ እዩ ቀልጢፉ ሒዝዎ ማለት እዩ። ሰጊሩ ሰገረን ክንፈልጥ ምስ ንደሊ ኣብዚ ኣብታ ናይ ክሳይ ነጥቡ ክልተ ግዜ ማለት እዩ። ትሪእዎ ኣለኹም ኩለን ሰጊረን ትሪእዎ ኣለኹም። ሸሞንተ እየን። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ። ሸሞንተ እየን ሰጊረን ኣለዋ ማለት እዩ። ንርኣየን ሸሞንተ ድየን ነይረን? ያ፣ ሰለስተ፣ ሽዱሽተ፣ ሸሞንተ፣ ያ፣ ሸሞንተ እየን ነይረን እዚኦም ማለት እዩ። ኩለን ሰጊረን ኣብ ላፕቶፐይ ኣሎ፣ ኣብ ፍላሸይ እውን ኣሎ ማለት እዩ። ትመስል ነይራ ኣሕዋት። ኣብ ካልእ ቪድዮ ብኻልእ ከምዚታት ተረኺቡ ኣነ እውን ከብለኩም እየ፣ ከዝርግሓልኩም እየ፣ ክጠቕመኩም ይኽእል እዩ። እንድሕር ዝኾነ ትፈልጥዎ እዚታት እንዳ ጠቓሚ እዩ ማለት እዩ። ተስፋ ገብር ድማ ገለ ክትመሃርሉ ማለት እዩ። ስለዚ ኣብ ካልእ ቪድዮ ክንራኸብ ኢና። ሰሰናዩ፣ ቻው።